بسم الله وولد ومنفس قدوس هادو أملاك آمين. زخبركم حزب እግዚአብሔር مجمريا تزعبي كريستياناوي بعال تنسائي كريستوس بموتو نتيناتنا موت زطفالو علت تنسائي كنبعل كلنا كاب سرحنان كاب زوعلنايو دخامن كل سرحن دخيمنا غيبلنا بصقو تسنينا أبزي قدوس بوتا دبر كيدانا مهرت تأكيبنا እግዚአብሔር በሰማዕና ቃላትን ድምጽን ገይርና ንአምላኽ ድሌትናን ሓረርታናን ስምዒትናን ንገልጸሉ ኣለና ለከ ኃይል ክብር ወስብሓት ወእዘዝ ከለዓለም ይብል ንዓኻ ኃይልን ክብርን ስብሓትን ዕቤትን ንዘለዓለም ኢልና ድማ ዘይምና زخبركم حزب እግዚአብሔር ሎሚ ምሸት ምስጢር ድሕነትና ዝተፈጸመሉ ኣዝዩ ክቡርን ቅዱስን ጊዜ መድኃኒና ሰላም ስለ ዘምጻልና ምስጢረ ድሕነት ወይ ፋሲካ ምስጢር ናይ መድኃኒናን ጎይታናን ኣምላኽናን ኢየሱስ ክርስቶስ ሕማማትን موتن تنسائن عرقتن زتقالل عبيناي እግዚአብሔር ናይ ፍቅርን ምሕረትን ስራሕ ዝተፈጸመሉ ምሸት እዩ ጎይታና መድኃኒና ኢየሱስ ክርስቶስ ምእንታና ክብል እግዚአብሔር አቦ ነቲ በሓደ ወዱ ስጋ አልቢሱ ሰብ ኮይኑ ንወንጌል ክሰብከልና ኃጢአትና ከአልየልና ምሕረቱ ክህበና ካብቲ ውጥቀት ናይ አቦና አዳምን እኖና ሔዋንን ጀሚሩ ዘሳቀየና ፍጻሜ ናይ ወዲ ሰብ አበይ ገጹ ምዃኑ ምስጠፍአ ወልደ እግዚአብሔር በጃ ክኸውን ኣብ መንጎ ህዝቡ ተረኺቡ بناي مسقل موت نتي ناتنا موت نزل عالم أطفالنا سلازي أبزنا يلوم مشيت صلوتنا كريستوس تنسى موتان كنبلن كلنا نفس وكفنا سبعي سبيتي عبين اشتو قبز غرزو كاب حاتيات متنسانا نسا مخوانا نرغاغصلو مشيت بحقها እግዚአብሔር ገና በኃጢአትና ከለና አፍቂሩና ስለዝኾነ እዩ ንሕና ገና ሓጥኣን ከለና ክርስቶስ ኣብ ክንዳና መይቱ እዩ እሞ ኣምላኽ ነታ ኣባና ዘላቶ ፍቕሪ بودو غيرو ገሊጽልና ምክንያቱ ወዲ ሰብ ክፍጠርን ከሎ እግዚአብሔር ስለ ዝመረጾ እግዚአብሔር ስለ ዝሐረየ አንበር ነሱ ናይ ኣብ እግዚአብሔር ዘቅረቦ ጥርዓን ወይ ሕቶ ወይ ርእይቶ የብሉን እንታይ ዳ እቲ ብዘይ ከይደሌናዮ ወይ ድማ ከይደሌና ዝፈጠረና አምላኽ ትእዛዛቱን ምስጢራቱን ኩሉ ስለዝዓደለና ብዘይ ድሌትና ከጥዕነና ይክእል ፍቁራት ምእመናን ባዕሉ መድኃኒና ጎይታና ኢየሱስ ክርስቶስ ገና ኣብዚ ምድሪ ብህይወት እንከሎ ንሐዋርያቱ ንወዲ ሰብ ብኢድ ሰብ ሕሊፎም ክህብዎ እዮም ነሳቶም ክቀትልዎ
بسالسيت معلت دما كتنسيو يبل اب ماتيوس 17 22 زل امباركس اتزتبهله ابدناي لوم مشيت ابناي تمالي تفصيمو لوم خا بتنسايو عوت ارينا نتموت بتنساي اشنيفو نركب لنا سلازي فقرات مؤمنان نحنا لومي ننفس وكفنا كمتيناي مريم مغدلاويت مدهني عالم كريستوس ببش مناي صواعنا نكريستوس كنا لليون تدعى خوينا صنك نبل كنكيل علينا مخنياتو مريم مغدلاويت ابت مقابر كيدا ات مقابر تروحو مصنحين امو ات ملعخ او مزرخبتو حلاو اتاخلت مسيلوا انت هنا جن كريستوس بعلو انت سبيتي نمن تدليل لخي بلا مسحاتتو ربوني ويتا ماني خان السغا نقويتا ابز غيرنا ابز حديقنا نيرنا جن وسيدومو ابي كم زنبر وغنا ينفلطن الى ابز نستوعل تريلا نمدهاني عالم كريستوس نتزتنسى كريستوس ان رايته سغاب زصوعا جن ايلليتون مصوعا مريم مسلا ربوني الاتو سلازي كريستوس كصوعنا انكلو خنلليو خنكيل علنا نسو كصوعنا خلو انت زيللينايو يلنان مالتيو فقرات مؤمنان نتن احنا كنساقيو زغبانا سقاي نسو صورو بزو وسن زي بلو فقري املاح ازيو زتجرمه قدوس يوحنس افورك او تحتنا زمت منز تحتنا او تقست زمت نز تقست او ارمموت زمت نز ارمموت او حيروت زمت نز حيروت او فقر زمت نز فقر او فقر صحابو لولد እግዚአብሔር እመንበሩ ወአብጽሖስ ከለሞት ይብል እዚ ሁሉ او تحتنا او فقري او لوحات او حياونت كسع كندزي حياونت كسع كندزي لوحات كسع كندزي لكسي كسع كندزي محرت نودسب ودزقا بهير اب كاب سمايات نام مدري وريدو كاب دنقل توليدو ندك عدام سلام محرة اويجو سلازي سلامنتاي انت دايلنا دك سب زغبرو غنعو ويدما زرعيو سناي ነገር ስለዝነበሮ ማይኮን እንታይዳ ባዕሉ መሐሪ አምላኽ ስለዝኾነ ባዕሉ ንወድሰብ ንሱ ባዕሉ ስለዝፈጠሮ ስለዚ ንሕና ሎሚ ድሕሪ 2026 ዓመተ ምህረት ድሕሪ ናይ ትንሳኤ ሎሙን ደጊምና ካብ ሞት ሓጢያት كنتز نفس وكفنا نصوع لنا مالتي نفس وكفنا كم تناي قدوس يوحنس افورقي اوغويتا كسع كندي فقير كاني اوغويتا كسع كندي تحتنا لك اوغويتا كسع كندي لكسل لك اوغويتا كسع كندي نعي خبير كاني كابتي موت كتنس كاب سمايات كابتي ناي كبر بوتاخا نا مدر وريتكا نحاتياتي اليخا ناي ود منغست سماي كابتي سيول اوصيكا منغست املاخ زورسكاني ابتناي طنت منبري زملسكاني يمسغنك الله إلنا نفس وكفنا خنا مسغنوينا تاكيمنا زلنا قدوس باولوس ابتنا بسب قرنطوس صحفو قداماي ملوختو نتي أنا زتقبل كوا قدم خلون لعل خلون قبيرة أم حلال فلكم إيه كم تي قدوسات مصحف تزبلوا كريستوس مئنتي حتياتنا موته تقبره كم تي قدوسات مصحف تزبلوا خا بسالسيتي معالتي تنسئ النابلة
እምነቱን ተባዕ ምስክርነቱን የማሐላልፈናል እምነቱን ተባዕ ምስክርነቱን ስለዚህ ቅዱስ ጳውሎስ ነዚ ቃል እዚ ካብቲ ሽዑ እዋን ጀሚሩ ነቶም ኣብ ክርስቶስ ዝተጸውዑ በዚ መንገዲ እዚ ንኽጓዓዙ ንነፍሲ ወከፎም ነዚ መልእኽቲ እዚ ኣመሓላሊፍዎም ሎም ምሸት ድማ ንሕና ነዚ መልእኽቲ እዚ ሒዝና ናብ ቤትና ክንኣቱ ጽውዓት ኢና ፍቁራት ህዝበ እግዚአብሔር ሎሚ ኩላህና ተኣኪብና ብሓቂ ናብ ኣምላኽ ናብቲ መድኃኒ ዓለም ክርስቶስ መስዋዕትና ጸሎትና ምህልላና ህዝጊኦታና ኩሉ ሰናይ ድሌትና ክንዕርግ ኢና መጽኢና ዘለና እሞ ካብዚ ኩሉ ህዝቢ ካብዚ ኩሉ ብዝተኣኪቡ ዘሎ ንኣምላኽ ጸዊዑ ወይ ዘብል ዘኽስኣን እዩ ኣይሰኣንን እስከ ንሎምን ኣጸቢቕና እስከ ንጸሊ ኣውደ ዓመት ኮይኑ ብልማት ዘይኮነ መጽኢናያ ዘለና ብሓቂ ካብ ክርስቶስ ካብ ብሞቱ ንሞትና ስለ ዘጥፋልና ዕዳ ሓጢኣትና ስለ ዘደቀሰልና ካብ ገጽ ኣምላኽ ርሒቕና ዝነበርና ናብ ኣምላኽ ስለ ዝመለሰና ብኩሉ እንትናኡ ንዓና ስለ ዝመሰለ ንነፍሲ ወከፍና ድማ ናብ ቤቱ ስለ ዝጸውዓና ውሉዱ ስለ ዝገበረና ነቲ ጥፊእናዮ ዝነበርና ውሉድነት ስለ ዝመለሰልና ኣብዚ ናይ ውሉዳዊ መንፈስ ኣቲና ንኣምላኽ ክንልምን ንኣምላኽ ምሕፀንታና ክነቕርብ እንከለና ኣምላኽ ድምፅና ክሰምዕ ይግደድ ምክንያቱ መድኃኒና ጎይታና ኢየሱስ ክርስቶስ ዝተቀበሎ ሓሳረ መከራ ንኣና ትሩፋት ዘምጻልናን ምሕረት ዘውርደልናን እዩ መድኃኒና ጎይታና ኢየሱስ ክርስቶስ ንኃጢአትና ኣብ መስቀል ኮይኑ ምሕርና ምሕረት ኣውጅልና እዩ ደቂ ሰባት በቲ ክፉእ ግብሮም ምስ ሸንከርዎ ምስ ክቀትልዎ ኣብ መስቀል ተሸንኪሩ እንከሎ ጎይታይ ዝገብርዎ ኣይፈልጡን እዮም እሞ መሓሮም ኢሉ ምሕረት ዝኣወጀ ኣምላኽና ንኽብር ዘለና ሎም ምሽት ስለዚ ክርስትና ማለት ብመልክዕ ወይ ድማ ብጠባይ ወይ ድማ ብባህሊ ዝንበር ኣይኮነን እንታይ ዳ ብግብሪ እዩ ብምሉእ ሕልናኻን ብምሉእ ሓሳብካን ብምሉእ ግብርኻን ብምሉእ ድሌትካን ንኡ ተወፊኻ እታ ሓፃር ጉዕዞ ህይወትና ኣብዚ ምድሪ እዚ ንዓኣ ንዕኡን ኣወፊና ብሓቂ ኣብ መጨረሻ ትንሣኤ ዝብል ወይ ናይ ትንሣኤ ምስጢር ስለ ዘለና ኣብዚ ናይ ትንሣኤ ምስጢር ተሳተፍቲ ክንከውን ንሕና ተዓዲምና ኣለና ንሕና ግና ድሮ ትንሣኤ ስለ ዝተቐበልና ይብለና ንሞት ዘሸነፈ ክርስቶስ ዋልታና እዩ ምክንያቱ እቲ ሓያል ዝመስል ዝነበረ ሞት በቲ ኣብ መስቀል ዝሞተ ሞ ዝተንስአ ክርስቶስ ተሸኒፍ እዩ ስለዚ ንሞት ኣሸነፎ ነቲ ናትና ሞት ነቲ ናትና መቕጻዕቲ ነቲ ንወዲ ሰብ ተመዲቡ ዝነበረ ሲኦል ካብቲ መገነት ዝሃደመ ኣዳም ናብ ገነት መለሶ ስለዚ ፍቁራት ምእመናን እዚ ናይ ሎሚ ምሸት ጸሎትናን ልመናናን ብሓቂ ንነፍሲ ወከፍና ናይ ሓቀኛ ትንሣኤ ክኾነልና ኣብ ቤትና ኣብ ሓዳርና ኣብ ዘሎናዮ ማሕበራዊ ህይወት ኩሉ ከምኡውን ልዕሊ ኩሉን ግን ኣብ ሃገርና ሰላሙን ፍቅሩን ከውርደልና ብሓቂ ዓመት ዓመት እንልምኖ መዓሲ እግዚአብሔር ክሰምዓና ግን ኣይፈለጥናን ነሱ ኣብ ኢድ እዩ ዓመት ዓመት ንልምኖ ዝመጽእ ዘሎ ዓመት ኣብ ዓድና ዝመጽእ ዘሎ ዓመት ኣብ ዓድና ክንብል እዚ ኩሉ ግዜ ሓሊፍሎ እግዚአብሔር ግን ንዕብራውያን እውን
ኣብቲ ናይ ፈርዖን ግዛት እንከለው ድሕሪ 40 ዓመት እዩ እቲ ማናን እቲ ባሕሪ ከሰግሩን ሙሴ ሰደደሎም ማዓስ ከም ሰደልና ይንፈልጥን ገሌኹም እኮ 40 ዓመት ሓሊፍኩም ኣለኹም ገሌና ከዓ ንጓዓዝ ኣለና ስለዚ ምናልባት ንኣና ዝፅበ እንተደኣ ኮይኑ ተስፋ ንገብር በቲ ናትኩም እንተደኣ ኮይኑ ግን ክንሰናዶ ኣለና ንዓድና ክንኣቱ እግዚኣብሔር ጸሎትናን ልመናናን ይስማዓና ዝተቀደሰን ዝተባረኸን በዓለ ትንሣኤ ይግበረልና ብሓቂ ኩላህና ብሞቱ ሞትና ኣልይልና እሞ ክርስቶስ ትንሲኡ እዩ እናበልና ናብ ቤትና ብሽራቱ ንገሩ እናበልና ክንኣቱ እግዚአብሔር የኽእለና አቦና ብሰማይ ትነብር